ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ነዊሕ ግዜ ተጣፊእና ዝነበርና ሽኮሪና ሓውና ናትናኤል፣ ተዘይተጋግየ ናትናኤል ሓወይ ኣብ ኣፍሪቃ ኢኻ ዘለኻ ኣብዚ ሰዓት እዚ፣ ኬንያ፣ ሓቀይ ድየ? የስ፣ መጀመርያ ሰላም ንኩልኹም ሰማዕቲ ድምፂ ሬድዮ ኤሬና። ዮናታን ከኣ ብፍላይ ምሳኻ ኢና ብዙሕ እዋን ንዕልል ካብ ኣባላት ሬድዮ ኤሬና። እወ። የስ፣ ኣብ ኬንያ ኣብ ናይሮቢ ኣለኹ ብዚ ሕጂ ሰዓት። ቫኬሽን ትዛወር ዋላ እንታይ ኣሎ ናይ ደሓን? ብገለገለ ፖለቲካዊ ንጥፈታት፣ ከምኡ እውን ገለ መብፅዓታት ነይሮም ምስ ምቅያር ፖለቲካዊ ሃዋሁ፣ መንግስቲ ዋርሳይ ገለ ዝበሃሉ ጎስጓሳት ተጀሚሮም ነይሮም። ኣበይ ይውድኡ ንምርኣይ ስዒበ መፅየ፣ ኣነ እውን መፀዋዕታ ቀሪብለይ መፅየ ማለት እዩ። ኦኬ። ካብ ሕጂ ግን 9 ወርሒ ገለ ገይረ ኣለኹ፣ ኣብ ናይሮቢ ኣለኹ። ኦኬ፣ ያ። ኦኬ፣ ኦኬ። ናትናኤል ሓወይ፣ ቅድሚ ናብቲ፣ ባይ ዘ ወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ፍቓደኛ ኮይንካ ኣብዚ ምሳና ክተዕልል ብጣዕሚ እየ ዝሕጎስን ዘመስግነካን። ኣነ ንስኻን ቅድሚ ተዘይተጋግየ ልዕሊ ዓመት ገይሩ ኣሎ ካብ ዘይንራኸብ። ካባኻ ዝሕባእ የለን። ዓመት ገለ ካባይ ዝጠፍኡ ተመሊሰ ክድውለሎም ከለኹ፣ ኣብ ጎኒ መንግስተየ፣ ኣብ ጎኒ ሰራዊተየ ገለ እዮም ዝብሉ እሞ፣ ናትናኤል ሓወይ፣ ከምታ ዝፈልጠካ ዲኻ ዘለኻ ዋላ ኣብ ጎኒ ገለ ኢኻ? ኣይ ዶንት ኖው። እስከ ምእንቲ እቲ ነቲ ዕላለይ ክጥዕመኒ ኢለ። ብልክዕ ንምግላጽ፣ ኣነ ኣብ ጎኒ፣ ኣብ ሓሳባት እዮም ናተይ ዘወርቲ። ኦኬ። ኩሉ ግዜ ሓሳበይ ከቕርብ እየ ዝመጽእ። እወ። እዚ ማለት ጸግዒ ናይ ዘለኹ፣ ጸግዒ ናይ ዘለኹ ከይበልኩ፣ እቶም ሓሳበይ ሓደ ሓደ እዋን ምስ የማን ዝሰማምዑ ክኾኑ ይኽእሉ፣ ሓደ ሓደ እዋን ምስ ጸጋም፣ ኮንቴክስቹዋሊ ማለት እዩ። እወ። ብሓፈሻ መጽየ ኣብ ፖለቲካ ብፍላይ ከኣ ዝምልከት ኣብ ዝዛረበሉ ግን ናተይ ኣረኣእያ ክገልጽ እየ ዝደሊ። ናተይ ሓሳባት ከቕርብ እየ ዝደሊ። ስለዚ ምስ ነብሰይ ኣለኹ፣ ሓቂ ስጋዕ ዘላታ። እወ። ከምታ ትፈልጠኒ ማለት እዩ። እወ። ኣነ ከምታ ዝፈልጠካ ናትናኤል ሓወይ፣ ደላይ ፍትሒ፣ ምእንቲ ዝተወፂዑ ዘሎ ከም ትቃለስ፣ ሓንቲ ቃል ሴፍ ከም ዘይትገብር፣ ድሕርሕር ከም ዘይትብል እየ ዝፈልጥ ነይረ። እሞስ ከምኣ ኣለኻ ዲኻ ክብለካ ኢለ ብኻልእ ኣይኮንኩን። ያ፣ ቃልሲ ደኣ እሞ ነባሪ እንድዩ። ቃልሲ እኮ ኩሉ ግዜ ዘሎ እዩ ዮናታን። ቃልሲ ደኣ፣ ህይወትን ቃልስን ደኣ እሞ ምናልባት ኣብ ድሒሩ ኣብ ዳሕረዋይ ምዕራፍ ክንመጾ ኢና እምበር፣ ህይወትን ቃልስን ደኣ እሞ መዓስ ፈላለዩ ኮይኖም? ኩሉ ግዜ ቃልሲ ኣሎ። ኩሉ ግዜ ፍትሒ፣ ዋላ ኣብቲ 100 ካብ 100 ፍትሒ ኣለና ዝብል ናይ ፍትሒ ሕቶ ኣሎ። ኦኬ። ኣብቲ 100 ካብ 100 ዴሞክራሲ ኣለና ዝብል ናይ ዴሞክራሲ ሕቶ ኣሎ። ኣብቲ 100 ካብ 100 ማሕበራዊ ሕቶታት የዕጊብና ኢና ዝብል ናይ ማሕበራዊ ሕቶታት ኣሎ። ህይወት ከኣ ፖለቲካ ስለ ዝኾነ፣ ህይወትን ፖለቲካን ኣንፎርቹነትሊ ኣብዚ ናትና ክፍለ ዘበን፣ ኣብዞም ድሒርና ዘለና ክፍለ ዘበን፣ እዚ ናይ 21 ክፍለ ዘበን፣ ህይወትን ፖለቲካን ክልተ ገጽ ናይ ሓንቲ ሳንቲም እዮም። ፖለቲካ ክትዛረብ ተዘይክኢልካ ትነብር የለኻን። ትነብር ተለኻ ከኣ ፖለቲካ ክትዛረብ ኣለካ። ምኽንያቱ ህይወትና ብፖለቲካ ብዝተሓንጸጹ ሕጋጋት፣ ፖሊሲታት፣ መምርሒታት፣ ቅጥዕታት እዩ ዝምራሕ። ኦኬ። ስለዚ ያ፣ ካብዚ ክትወጽእ ኣይትኽእልን ኢኻ። إذاعة إرينا، صوت مستقل لإريتريا. ሕራይ ናትናኤል ሓወይ፣ ሕጂ ዕድመ ስለ ዝተገበረለይ ትብል ቃል እየ ካባኻ ሰሚዐ እሞ፣ መን እዩ ዓዲሙካ? ሕጂ ኣብ ኬንያ ትርከብ ዘለኻ፣ 9 ወርሒ ገይረ ኢኻ ትብለኒ ዘለኻ። ዳትስ ዋይ ኢኻ ከኣ ጠፊእኻኒ። ያ፣ 9 ወርሒ ካብ ዲሰምበር ስጋብ ሕጂ ዳርጋ፣ ያ፣ 9 ወርሒ መሊኡ ኣሎ። እወ። ኣያኻ ዓዲምኒ መጽየ። ኣያይ ዓዲምካስ ኣብ ኬንያ ኣለኻ? ዋ ሕቡእ ከማን ኣይነበረን። ምናልባት ብቐጥታዊ ዝርርብ ወይ ብቐጥታዊ ዕድመ ኣይኮነን፣ ግን ከም ዝብለካ ብልዑል ጎስጓስ ዓመትን ገለን ይኸውን እዩ ከማን ክምለስ ከም ዘለኒ፣ ክመፅእ ከም ዘለኒ፣ መንግስቲ ዋርሳይ ክትከል ከም ዝኾነ፣ ናብ ንኡስ ወለዶ ናይ ምስግጋር መደብ ከም ዘሎ። ያ ያ ያ ያ። ናትናኤል ሓወይ ተሓወሰኒ ኣሎ። ሶ ፕረዚደንት ኢሳያስ ኣፈወርቂ ብተዘዋዋሪ መገዲ መንግስቲ ዋርሳይ ክትከል ስለ ዝኾነ ብኡ ምኽንያት ንስኻ ተዓዲምካ ናብ ኬንያ ወሪድካ ማለት እዩ። የስ፣ ሽፉን ከማን ኣይነበረን። ኣወል ኣበይ እዩ? ኣብ ሓወልቲ ኣኽሱም ድዩ ወላ ኣብ ገለ ድፋዓት ኮይኑ እውን ነጊሩኩም እዩ። ወያነ እምበር ተብቅዕ መንግስቲ ዋርሳይ ክንተክል ኢና ማለት እቲ ኣዋጅ እኳ ኣይኮነን፣ ግን እቲ ዝነበረ ጎስጓስ ሕቡእ ኣይነበረን። ሕጂስ ኦኬ፣ ተኺልኩሞ ዶ እቲ መንግስቲ ዋርሳይ? ኣነ ኸዓ ነዚ ፃውዒት ሰሚዐ እየ መፅየ። ኦኬ፣ እንታይ እቲ ቀንዲ ዕላማኻ ናብኡ መኸዲ ሕጂ ነቲ መንግስቲ ዋርሳይ ዝበሃል ንምቋም? ናተይ ቀንዲ መምፅየይ ክዕዘብ ክርኢ። ኩሉ ግዜ ፖለቲካ ፖለቲካ እዩ። በዓል ሸሞንተ ኩርናዕ ፀወታ ክኸውን ይኽእል፣ በዓል ኣርባዕተ ኩርናዕ፣ ግን ፖለቲካ ፖለቲካ እዩ። ነገር ትዕዘብ፣ ተዓዚብካ ክውንነት ድሕር ኣለዎ ትስዕቦ፣ ክውንነት የብሉን ከዓ ኣይትስዕቦን። ኩሉ ግዜ ወፂና ንዛረቦ ንፅሕፎ ከዓ ንምዝራብን ንምፅሓፍን ጥራሕ ኣይኮነን፣ ተግባር እውን ከሰንዮ ኣለዎ። You have to walk the walk, you have to do the talk, you know. ኦኬ። ሶ ከም ፓርት ናይዚ እየ መፅአ ከዓ ብዓብኡ እውን ዝሓተተ እንተሓተተኒ ለትሲ ኣብ መጨረሽቱ ናተይ ስራሕ ኣይኮነን፣ ንዓይ ናተይ ድሌት ኣይኮነን ወይ ናተይ ህርፋን ኣይኮንኩን መፅአ ዘለኹ። ሓፈሻዊ ዛዕባ ኤርትራ ዛዕባ ኩሉ ህዝቢ እዩ። ካብዚ ክወፅእ ዝኽእል ፍረ እንድሕር ኣሎ ከዓ let me see ክዕዘብ ስለ ዘለኒ፣ ክዕዘብ ኣለኒ ኢለ ከዓ ስለ ነብሰይ ዝእመንኩ እየ መፅአ፣ ክርኢ ኣለኒ። እዚ መስል እቲ መምፅኢ ዕላማይ፣ መምፅኢ ቀንዲ ውሳነይ ከዓ። ኦኬ፣ ምናልባት ይርዳእካ ክኸውን፣ እዚ ቀሊል ኣይኮነን ኖ። ፕረዚደንት ሃገረ ኤርትራ ወይ ከዓ ከምዚ ኣነ ኢለ ዝፅውዖ ኣያይሲ ስልጣኑ ናብ ዋርሳይ ንኸረክብ ፕላን የውፅእ ኣለኹ ኢሉስ ኣሚንካዮስ ክትዕዘብ ኢልካ ናብኡ ከድካ፣ ብዘይካኻ ካልኦት ዝተዓደሙ ከለዉ ዶ? ምእማን ኣብዚ ዘረባና የላን፣ ከም ዝገለፅኩልካ ምዕዛብ እያ ዘላ። ኦኬ። እንታይ ይኸውን? ኮይኑ ዶ ኣይኮነን? ተደይኮነ ኣይኮነን፣ ተኮይኑ ኮይኑ። ኣብ መጨረሽትኡ ከምዚ ኣብ መፅሓፍ ቅዱስ ሰፊሩ ዘሎ ናይ ህዝቅኤል፣ ነታ ነዃል ትሪኣ ዘለኻ እውን ኢድካ ኣእቲኻ ፈትሻ፣ ነዃል ዳይ ነዃልን ዝበሎ፣ ኣብ መጨረሽትኡ እንድሕር ንዘረባ ብስጉሚ ደሰንዮ ሰብ እንድሕር ዘየለ፣ ኣብ ማዕዶ ኮይኑ ሰብ ክዛረብ እንተዘይኮይኑ ንግብራዊ ስራሕ ወይ ከዓ ንግብራዊ ለውጢ ዝሰርሕ ሰብ የለን ማለት እዩ። ከም ዝገበርኮ ስጉምቲ እንድሕር ዘይትወስድ ኮንካ እንድሕር ተባሂሉ ኣሚንካ ኣሚንካ ኣይኮነን ትሕቶ ዕዘቦ። ኦኬ፣ let's see ኢልካ ኣለኻ፣ ያ let's see, let's walk። ስለዚ እዚ እዩ። ካልእ ተዓደሙ ኣለዉ ዶ ገለ ኢልካኒ፣ I really don't know። ንዓይ ዝምልከት ዝተገብረ ስራሓት፣ ንዓይ ዝምልከት ዝተገብረ ፃውዒት ግን ሕቡእ ከማን ኣይኮነን። ኣብ ፌስቡክ ሼር ገብሮ ነይረ፣ ሰብ ሪኦ ነይሩ። እቲ ዶኩመንት እውን ኣሎ ምሳይ፣ ዶኩመንታት ኣሎ ምሳይ። ብሓፈሻ ወያነ ኣብቲ እዋን እቲ ኩናት ናይ ፕሪቶርያ ኣብቂዑ ስምምዕ ሰላም ተገይሩሉ ኣብ ዝነበረ እዋን ወይ እቲ ስምምዕ ሰላም ኣብ መስርሕ ከደሉ ዝነበረ እዋን ስለ ዝኾነ፣ ስለ ዝነበረ ወያነ ሙሉእ ዕጥቁ ክፈትሕ ግዜ፣ ዕጥቁ ፈቲሑ ዶ ገለ ተባሂሉ ስቴጅ ባይ ስቴጅ ስጋዕ ዝኸይድ ዘሎ እዋን 9 ወርሒ ሓሊፉ ኣሎ ማለት እዩ ስጋዕ ሕጂ። ቁርብ እንድያ ከም ገለ ገይራትኒ ናትናኤል ሓወይ። እስከ ሕራይ፣ ተዓዲምካሲ ምስ ፕረዚደንት ኣብኡ ተራኺብካ ትፈልጥ ዶ? ኬንያ መፂኡ ነይሩ እዩ፣ ርኢና ኢና። ኣብኡ ባህ ዘይብሉ ሕቶታት እውን ሓቲቶሞ ባህ ኣይበሎን። ሕጂ ተዓዲምካ ናብ ኬንያ ምስ ከድካ? ያ። ኦኬ። ኣብኡ ምስ ዓደምትኻ ተራኺብካ ዶ? ምስ ፕረዚደንት ኢሳያስ ድዩ? ምክንያቱ ዋላ ንዕኡ እውን ርኢናዮ ነርና፣ ናብ ኬንያ ከይዱ ኣብኡ ፕረስ ኮንፈረንስ ሂቡ ነይሩ። ኣብቲ እዋን እቲስ ኣብኡ ነርካ ማለት እዩ። ስለዚ እስከ ቁርብ ኣብርሃልና፣ እዚኣ ከም ገለ ኮይናትኒ። ሓደ ብቐጥታ ንዓ ንራኸብ ኢለ ወይ ንርክብ ኣይኮንኩን መፂአ። ከምቲ ዝበልኩኻ እቶም ዝበሃሉ ዝነበሩ ምዕባሌታት ክመፁ እዮም ስለ ዝተባሃልኩ እሞ ክትምለስ ኣለካ፣ ክትመፅእ ኣለካ፣ እስከ welcome to Kenya እስከ ተባሂለ ስለ ዝተፀዋዕኹ እዩ። It took a long፣ ነዊሕ ግዜ ወሲዱ እዩ እቲ ፕሮሰስ። መፂኡ ከሎ ብዛ ኣይረኸብክዎን። ንባዕሉ መፂኡ ምንባሩ ድሕሪ ክልተ ሰለስተ መዓልቲ እየ ፈሊጠ። ብቐጥታ መፂኡ ከሎ ኣብቲ መዓልቲ ኣይሰማዕክዎን። ፕላስ ናተይ ዝነበረ ኣተኩሮን ትዕዝብትን ሃዋህው ህዝቢ ኤርትራ ካብቲ ኲናት ድሕሪ ምውፃእና ኣብ ዝነበረ እዋን፣ ካብቲ እቲ ኲናት ናይ ኢትዮጵያ ማለት እዩ፣ ድሕሪ ምውድኡ ኣብ ዝነበረ እዋን፣ እቲ ስነ ኣእምሮን እቲ ሃዋህውን ናይ ኣብ ወፃኢ ዝነብር ህዝቢ ኤርትራ፣ እቲ ኣብ ዳያስፖራ ዘሎ ሕጂ ኸ እንታይ ይኸውን ኣብ ምክትታል እዩ ዝያዳ ኣድህቦ እዩ ነይሩ። ብልክዕ ንምዝራብ እቲ ኩሉ ግዜ ኣብ ፖለቲካዊ መድረኽ ይኹን ወይ ኣብ ከምዚ ኦፐን ማይክ፣ ኣብ ዝኾነ ይኹን ሕብረተሰብ ጠቀስ ወፂኡ ዝዝረብ ዘረባታት ከዓ ኩሉ ግዜ ኖብል ሕቶታት እዩ። ሕጂ ኸ ከመይ ክኸውን እዩ፣ እንታይ ክኸውን እዩ ኣብ ዝብል ኣተኪረ ነይረ። ንባዕለይ ብዙሕ ፅሑፍ ኣብ ምድላው፣ ናይ ፌስቡክ ግሩፕ ኣሎ፣ ንዕኡ ማኔጅ ኣብ ምግባር፣ እቲ ኣተሓሳስባን እቲ ክንብርኾ ዘለና። ምክንያቱ ኣብቲ ግዜ ኲናት ርኢኻዮ ኢኻ፣ ትግራይ ትስዕር ዝብል ኣብ ናይ ኤርትራዊ ምትእኽኻብ ተሓዊሱ ነይሩ። እዚ ንባዕሉ ነቲ ኤርትራዊ ዛዕባታት ሸፊንዎ ጥራሕ ዘይኮነ ኣብ ፀያቂ ዝኾነ ተራ እውን ተፃዊቱ። ካብዚ ድሕሪ ምውፃእ ሕጂ ኸ እንታይ እዩ ክኸውን? ምክንያቱ ኲናት ንስነ ኣእምሮ ይቕይር እዩ፣ ነተሓሳስባ ይቕይር እዩ፣ ንመድረኽ እውን ይቕይር እዩ። ካብዚ ወፃእ ኸ፣ ካብዚ ምስ ወፃና ኸ ሕጂ እንታይ እዩ ክኸውን ዝብል ነይሩ። ብተዘዋዋሪ ከዓ እቲ ብመገዲ ማዕከናት ዜና ናይ ኤርትራ ዝዝርጋሕ ዜናታት ትከታተል ነይረ። ኮርሳት ይኸውን ወይ ዜና ሓፈሻዊ ናይ ህንፀት፣ ናይ ፅርግያ፣ ናይ ዲጋ፣ ናይ ገለ፣ እቲ ሓፈሻዊ ኣብ ኤርትራ ዘሎ ንጥፈታት ከዓ ይርኢ ነይረ። ኣነ ደላይ ፅቡቕ ናይ ህዝበ እየ። ግዜ ከይነውሐ ህዝቢ ኤርትራ ኩሉ ክሕቆፍ እንድሕር ክኢሉ፣ that's እታ ንዓይ እታ ዝደልያ ነገር። ናይ ሓደ ዕንወት፣ ናይ ሓደ ፀጋ ኣይኮንኩን ዝደሊ። ሃገር ክትብል ከለካ ብዙሕ ሕብረተሰብ እዩ። ሰንሲቲቭ እዩ ከም ኢሹ ክትሪኦ ከለካ። ሕጂ ነገራት ባዕሎም ናቶም ተፈጥራዊ ኢቮሉሽን ወዲኦም ክመፁን ከምቲ ንምነዮ ከዓ ቁኑዕ ክኾኑን ስለ ዝፅበ፣ ኣተኩሮይ ኣብስታት ነይሩ። ንእከለ ረኪበዮ ወይ እከለ ከምዚ ክብሎ ገለ ኣይነበረን እቲ ኣተኩሮይ። ግን ብሓፈሻ ኣብዘን 9 ወርሒ ብጀካ ዲፕሎማስያዊ ዑደታት ኩላትና ርኢናዮ ኣብ ማዕከናት ዜና፣ ከምኡ እውን ኣብ ሚኒስትርታት ይኹን ኣብ ክፋላት መንግስቲ ዝግበር ኮርስ ገለ ተደይኮይኑ ካልእ ዝረኣኽዎ ለውጢ ወይ ምቅይያራት የለን። إذاعة إرينا، صوت مستقل لإريتريا. ናትናኤል ሓወይ፣ ስቲል ቅድሚ ናብ ካልእ ዕላልና ምስጋርና ሲ፣ ኣነ ኖርማሊ ዝኾነ ዓይነት ዕድመ መፂኒ፣ ኣትሊስት ዝቕበለኒ ሰብ ክህሉ እዩ። ተረዲእካ? ምናልባት ትነግረና ትኽእል ዶ? ኦፊሻልስ ተቐቢሎምኻ ድዮም? ዕድመ ምስ መፀካ፣ ዋላ ኣያይ ዝተሓና ይኹን፣ ግን ኣትሊስት ኖ፣ ሲሪየስ ማተር፣ ተረዲእካ? ቀሊል ነገር ኣይኮነን። ብድሌት ናይ ፕሬዚደንት ንከምዚ ዓይነት ለውጢ ክምጽእ እኮ ትብለን ዘለኻ። እቲ ፓወር ናብ ዋርሳ ንኸረክብስ እሞ ንስኻ ከዓ I don't know ካልኦት ኣለዉ ድዮም የሎን ኣይተረዳእንን፣ ግን ሓደ ካብቶም ተመሪፆም ዘለዉ፣ whatever፣ እንድሕር ዕድመ መፂእካ፣ ኦኬ፣ ኬንያ ምስ ኣተኻስ መን ተቐቢልካ? ኢሚግሬሽን ናይ ኬንያ መን ክቕበለኒ ደኣ ስኻ ከተሓሰብካዮ። ብልክዕ ንምግላፁ፣ ኬንያ ድሕሪ ምምፀየ ነቲ ነገራት ብልክዕ ክዕዘቦ እቲ ኩነታት ነይሩ እምበር፣ ካብ ዝነበርክዎ ካብ ኖርወይ ወላ ሓንቲ ክሪኦ ያ፣ ኣብ ኤሮጳ ከለኹ እውን ነይሩ እዩ እቲ መፅዋዕታ ካብኡ እዩ ጀሚሩ። ባት እቲ ብልክዕ ክሪኦ ዝኽእል ኣብዚ ኬንያ ድሕሪ ምምፀአ እዩ። ስለዚ ኬንያ መፅአ፣ መን ክቕበለኒ? ከምዚ ኦፊሻል ነገር ገለ ገለ ተፀብየ እውን ኣይመፀኹን ኣነ። መፅአ ከም ዝበልኩኻ እኮ፣ ሓደ ነገር ክኸውን ይብለካ፣ ሓደ ሰብ ክኸውንን ከይከውንን ከዓ ሰጒምካ ክትሪኦ ኣለካ። ናይ ውልቀይ ጉዳይ ከዓ ኣይኮነን። ንዓይ ዘሐጉስ ንውልቀይ ወይ ንዓይ ዘጉሂ ንውልቀይ ኣይኮነን፣ ናይ ሓፋሽ ጉዳይ እዩ። ኦኬ፣ እዚ ተባሂሉ ኣሎ፣ ያ፣ let's see, let me see ኢለ እየ መፅአ። ኣብዚ ድሕሪ ምምፀይ ገለ ርክባት ኣካይደ። ሕጂ ምናልባት ኣብ ሬድዮ ዝቃላዕ ርክባት ኣይኮነን። ኦኬ። ባህሪ ናይቲ ርክብ ስለ ዘየፍቅዶ ንባዕሉ። ግን ከምቲ ኣቐዲመ ዝበልኩኻ ነገራት ከም ቀደሙ ይቕፅል ኣሎ። ዝረኣኽዎ ወላ ሓንቲ ሓድሽ ነገር የለን። ኢንፋክት ግዜ ኣጥፊአ ኣለኹ ከማን ኣብዚ ነዊሕ ግዜ ኣጥፊአ ኣለኹ፣ ከጥፍኦ ዘይግብኣኒ ግዜ። ሶ እዚኣ እያ እታ ክነግረካ ዝኽእል ካብዚ ናይዚ ኩሉ። ስለዚ ወይ ክትስሕቀኒ ኢኻ ወይ ከዓ ኖ። I don't know። ናትናኤል ሓወይ። ኖ፣ ኖ፣ ኣነ ፅቡቅ ገይረ እንደ ዝፈልጠካ። ክንደይ ዓመታት ከኣሲ ብዙሕ ነዚ ኣብ ኤርትራ ዘሎ ድላይካ ፀዋዓዮ ስርዓት ብዙሕ ዘይጠቅምን ዝሃስን ቃላት ተዛረብካ ኢኻ። ተረዲኻኒ? ካብ ሱዳን ጀሚርካ ካብ ዝፈልጠካ ኣነ ማለት እዩ። ሕጂ ንዓይሲ ምሽቶ ናብ ኬንያ ምፃእ ኢሎምንሲ ዋላ ደሊናካ ኣለና እሞስ ኣብ ባር ኩስቶ ንራኸብ ተኢሎም ሞይተ ይከዶምን ተረዲእካ? ክኣምኖም ኣይክእልኒ። እንታይ ተኣማሚንካ ከድካ እኳ ገሪማትኒ ዘላ? ወይ ምስኦም ኢኻ ትሰርሕ ነርካ ብውሽጢ? ሶሪ። ማሲ ሎሚ ዘዝደወልኩሉ ትማሊ ተቃዋሚ እየ፣ ደላይ ፍትሒ እየ ዝብል ዝነበረ ተገልቢጡ ህግደፍ ይፀንሕ ዘሎ ነው። ሓደ ካብኦም ከይትኾኑ። ሶሪ። ኖ፣ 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 ኖ። ሓደ ነቲ ኔቸር ናይዚ ዘካይዶ ዝርርብ ብግቡእ ከውርሆ ሕጂ እውን ደጊመ። እወ። ንሓደ ንምጉሃይ ወይ ንሓደ ንምሕጓስ ተዛሪበ ይፈልጥኒ። ይፈልጥ። ኩሉ ግዜ እቶም ነልዕሎም ኣርእስቲ ወይ እቶም ክዛረበሎም ዝደሊ ኣርእስቲ እወ። ሓፋሽ ጠቀስ፣ ሓፈሻዊ እዮም። ኦኬ። ገለ ሓቅታት ብካልኦት ኣይድፈሩን፣ ኣነ ግን ደፊረዮም ማለት ንሓደ ክሃሲ ደልየ ማለት ኣይኮነን፣ ሓቂ ስለ ዝኾነ እዩ። እንድሕር ንሓቂ ክትዛረበሉ ዘይክኢልካ እቲ ትገብሮ ስራሕ ኩሉ ጌጋ እዩ ማለት እዩ፣ ምህዞ እዩ ማለት እዩ፣ ትምህዝ ኣለኻ ማለት እዩ። እዚ ኣይገብርኒ ኣነ። ኦኬ። ኢንዲቪጁዋልስ የለውን ኣብ ናተይ ዛዕባ ወይ ናብ ውልቀ ሰባት ዘተኮረ መጥቃዕቲ ይኹን ወይ ጸለመ ኣይኮነን እቲ ኣነ ዝዛረቦ። እቲ ኣነ ዝዛረቦ ኩላትና ንፈልጦ ሓቂ እዩ። ምናልባት ኣነ ክደግሞ ከለኹ እንድሕር ዝተፈለየ ኮይኑ፣ I don't know። ካብ ሱዳን ኣትሒዝና ክንዛረብ ከለና ቅድሚ ክንደይ 13 14 ዓመት ኣቢሉ ኮይኑ ኣሎ ሕጂ። በቲ ሽዑ ሕጂ ወዲ ክንደይ ዓመት ኣለኹ፣ ሽዑ ወዲ 28 29 ነይረ። በቲ ሽዑ ዝረኣየን ዝነበረ፣ በቲ ሽዑ ዝነበረ ኣተሓሳስባይ ነቶም ዝቐረብካለይ ሕቶታት መሊሰዮም። እወ። ሕጂ ከዓ ሎሚ ዓሰርተ ገለ ዓመት ሓሊፉ ኣሎ። ኣብ ተመሳሳሊ ዛዕባ ክኸውን ይኽእል፣ ኣብ ፍሉይ ተራኺብና ኣለና። ኩሉ ግን በብመድረኹ ክረአ ስለ ዘሎ፣ ኣብዚ ኣብ ኣበየናይ መድረኽ እንታይ ነይሩ፣ ብዛዕባ እንታይ ተዛሪብና፣ ሕጂ ኸ ኣበየናይ መድረኽ ኣለና፣ ብዛዕባ እንታይ ንዛረብ ተደይ ኮይኑ፣ እንድሕር ከም ንውልቃዊ ድሌት ኣብ ሰሚናር ዝመጽእ ወይ ከዓ ዝዛረብ ሰብ ኮይኑ፣ ንሓፈሻዊ ዛዕባታት ወይ ሓፋሽ ዝውክል ዛዕባታት ሓላፍነት ዝስምዖ ሰብ ኣይኮነን፣ ውልቃዊ ሰብ እዩ ማለት እዩ። ብኸምኡ ክረአ ከዓ ድሌት የብለይን ኣነ። ወይ ክሃስዮም ኣለና ኣብዚ ዛዕባ እዚ ኢለ ኣይዛረብን። እቲ ዛዕባ እንድሕር ይህሰ ኣይህሰ እንድሕር ክዝረበሉ ዝግባእ ኮይኑ ግን ኣልዕሎ፣ ይዛረበሉ፣ ርእይቶ ይህብ። ወይ እቲ ኣድማሳዊ፣ እቲ ዩኒቨርሳል ናቱ መግለጺ እዝን እዝን እዩ ኢለ መግለጺ ይህብ። ስለዚ በዚ ስለ ዝረኣኽዎ ወይ በዚ ስለ ዝኸይድ ኩሉ ግዜ ከም ውልቀ ቂምታ ቆጺሩ ምሳይ ክበኣስ ወይ ክገራጮ ዝደሊ ሰብ ኣሎ ኢለ ይሓስብን እየ ነይረ። ኩሉ ግዜ ምስ ሓሳባት እዮም ናተይ ቃልሲ። ነቶም ሓሳባት እንድሕር ክምልሰሎምን ክቃለሶምን ዝኽእል ኣሎ ኮይኑ፣ it's okay። ናይ ውልቀ ቅልስ ኣይኮነን። ሶ በዚ ስለ ዝርእዮ፣ ኩሉ ግዜ በዚ ስለ ዝኸይድ፣ ናብዚ ናብ ኬንያ መምፀኢ ብዙሕ ስግኣት ኣይፈጠረለይን፣ ወይ ናብዚ ክብገስ ከለኹ ዝኾነ ይኹን ፍርሒ ወይ ስግኣት ኣይነበረንን፣ ብኸምኡ ይረኣኽዎን። ነቶም ዝተዛረብክዎም፣ ሽዑ ዝሃብክዎም መግለጺ፣ መምስ መድረኾም ከዓ ክምልሰሎም ዝኽእል እየ፣ ባዕሎም ነብሶም ዝምልሱ እውን እዮም። So I had no fear። ከምዚ ክገብረካ እየ፣ ከምዚ ከጥፍኣካ እየ፣ ገለ ኢለ ኣነ ኣይፈኻኸርን እየ፣ ኣብ ከምኡ ዓይነት ዝርርብ ኣይኣቱን እየ። No? So nothing was personal። እዚ ኩሉስ ናይ ሓፋሽ ተረዲእኒ፣ ተረዲእኒ። ሕጂ እቲ ፍርሒ ካባይ ወይ ካብ ገለ ዘይኮነ ክህልወካ ዘለዎ ሲ፣ ከምዚ ክትገልጾ ዝጸናሕካ፣ መምስ ግዜኡ ዝነበረ ስማዕካ ዝነበረ፣ ትሪኦ ዝነበርካ ኩነታት ኢኻ ትምልስ ነርካ ኢኻ ትብለን ዘለኻ። Yes። ናይ ዓሰርተ ክንደይ ዓመታት ተመሊስና ክንሪኦ ከለና፣ ንሕጅን ሕጅስ ፍልልይ ኣለዎ ዲኻ ትብለን ዘለኻ? ምክንያቱስ፣ ከምዛ ዝርእየካ ዘለኹ ወይ ንዕለላ ዘለናስ፣ ወላ ሓንቲ ፍርሒ ካብ ስርዓት ህግደፍ ኣይነበረካን። ዳትስ ዋይ ከዓ ናብ ኬንያ ከድካ እንታይ እዮም ደልዮም፣ እንታይ እዮም ዝገብሩ ዘለዉ መፅናዕቲ ክትወስድ። ከማ ድያ ተረዲኣትኒ? ሓደ፣ ፅቡቅ ቁናዕ ኣለኻ። ሓደ ፖለቲካሊ ኤክስፖዝድ ፐርሶናሊቲ እየ። ፔፕ ይበሃል። ብኣህጉራዊ ሕጊ ዝተዓቀበ ሕጊ መሰል ኣለኒ። እወ። ብፖለቲካ ዝተቃልዐ ሰብ ማለት እዩ፣ ፖለቲካሊ ኤክስፖዝድ ፐርሶናሊቲ። እዚ ሓደ ሺልድ ኣለኒ። ግን ብጀካ እዚ ሺልድ ኩሉ ግዜ ኣብ ንጥፈት እየ ዘለኹ እምበር ኣብ ናይ ውልቃዊ ጉዕዞ ናተይ ኣይኮንኩን። ናተይ ናይ ውልቃዊ ጉዕዞ ኢንጂነሪንግ እዩ፣ ምህንድስና ኮምፒውተር እዩ፣ መፅናዕቲ ስነ ታሪክ እዩ። ኣብቲ ሓፈሻዊ ናይ ሓፋሽ ዛዕባታት መፂኻ እሞ ከዓ ከምዚ ዝበልኩኻ ኣቐዲመ፣ ልክዕ ኣብቲ እዋን ኩናት ኣብ ምውዳእ ዝነበረሉ እዋን እዩ። እወ። እዚ ሓሳብ እዚ ምስ ቀረበ፣ እወ። ኦኬ፣ ለት ሚ ሲ፣ እንታይ ደኣ እሞ እንድሕር ነቲ ንብሎ ደይ ንስጉሞ እንድሕር ኮይና እኮ we are meaningless፣ ትርጉም የብልናን ማለት እኮ እዩ። ተረዲኻኒ? ተረዲእካ። ግን ናትናኤል ሓወይ፣ ሶሪ፣ ኣብዚኣ ሲ፣ ንሓደ ኣብ ፍትሒ ዘይኣምን፣ ንሓደ ንህዝቢ ኤርትራ ኣብዚ ወዲቕዎ ዘሎ ዘውድቕ፣ ክገልጸልካ ከማን ቃላት ሓጽረኒ። ሶሪ ደፊረካ። ነዚ ዝሃቦ ርእይቶ ኣሚንካ ወይ እስከ ክርእየልካ እምበር ካብ ህግደፍ ከ ጽቡቕ ትጽበ? ሶሪ። ኖ፣ ማለት ሲ ጽቡቕ ክገብሩ፣ እቲ ፓወር ናብ መንእሰይ ከረክቡ ገለ ክብሉኻ ከለዉ ሲ፣ ቁሩብ ገሪማትኒ። ከመይ ጌርካ ኢኻ ኣሚንካዮም? ከመይ ጌርካ ካብ ህግደፍ ሲ፣ ኖ፣ ሶሪ፣ ካብ ህግደፍ ሲ ሰብ ዝኣስር ክንደይ ዓመታት እሞ ብዘይ ፍርዲ፣ ብዘይ ፍትሒ፣ ብዘይ ገለ ትርኢ ኣለኻ። ምሽ ዶ ጌርካ ሓሲብካ ኢሎም ህዝቢ ዘጥፍኡ፣ ዘዋርዱ፣ እዚ ኩሉ መንእሰይ ፍቆዶ በረኻ ሓደ ካባኻ ዶብ ጥሒሱ ዝወፀ ሓደ ካብኦም ኢኻ ስኻ። ክንደይ ኣብ ባሕሪ ዝጠልቕ ዘሎ ዝሞተ ንኤርትራ፣ እዚ ኤርትራዊ ኮነን ኣይንፈልጦምን ኢና፣ እዚኦም ትግራዎት ክኾኑ ይኽእሉ እዮም፣ እዚኦም ገለ ክኾኑ ይኽእሉ እዮም እናበሉ ዘይቅበልዎም ሲ፣ ነዚኦም ኣሚንካ ፍትሒ ከምፅኦም ወይ ለውጢ ከምፅኦም ኢልካ ምኻድካስ ምስቲ ዘለካ ትምህርትን ምዕባሌን ቁሩብ ገሪማትኒ ናትናኤል ሓወይ። ያ ክገርመካ ንቡር እዩ። ማለት ሲ፣ it's not normal thing። ኦኬ። ብሓቂ ትብህጎ ነገር እንድሕር ክኸውን ከይከውን መግደፎ ክኸውን ዝኽእል ኣንፈት እዩ እንድሕር ኢልካ ምሰዓብካዮ ዶ? እሞ ከዓ ናይ ውልቅኻ ዘይኮነ ናይ ሓፋሽ ጉዳይ፣ ናይ ሃገር ጉዳይ። ከይለገብካ ከይረሓቕካ ክትዕዘቦም መረፅካ ዶ? እዚ እቲ ኣነ ዝገበርኩ። ኣብ ኖርወይ ኣብቲ ርሑቕ ሰሜን እየ ዝቕመጥ፣ ኣብ ኖርዘርን፣ ናይ ኖርዝ ኖርዝ ማለት እዩ። ዝኾነ ይኹን ንጥፈት፣ ኤርትራዊ ንጥፈት ከተካየድ ኣዝዩ ዝተነጸለ ቦታ እዩ፣ ዘይጥዕም ቦታ እዩ። ናይ ክሊማ ጸቐጢ ኣለዎ፣ ናይ ጂኦግራፍ ራሕቂ ኣለዎ፣ ዋሕዲ ኤርትራዊ ማሕበረሰብ ኣለዎ። እቲ ብዛዕባ ኤርትራ ክትሰምዖ ትኽእል ካብቲ ኣነ ዝቕመጦ ቦታ ኣብ ኢንተርኔት ወይ ኣብ ሬድዮ ዝምርኮስ እዩ። ስለዚ ምስ ክውንነት ከይተረፈ ከም ትረሓሓቕ ገብረካ እዩ። ኦኬ። ባት ብዝተኻእለኒ ይከታተል ነይረ እየ። ብዝተኻእለኒ ግዜ ብዝረኸብኩሉስ እንታይ ኣሎ ክዕዘብ ፍትን ነይረ እየ። ኣብ መጨረሽትኡ ንነገራት ምዕዛብ ወላ ሓንቲ ዘጉህ ነገር የብሉን። ወላ ሓንቲ፣ ኦፍ ኮርስ ንግዜኡ ክትህሰ ትኽእል ኢኻ። ንግዜኡ ወፅዓ ክወርደካ ይኽእል እዩ። ግዜ ክነውሓካ ክእል፣ ነዊሕ ኣትላንቲክ ኦሸን ቆሪፅካ ትመፅእ ስለ ዘለኻ ናይ ፋይናንስ ድኻም ክህሉ ክእል፣ ካልእ ካልእ። ባት እንድሕር ነዚ ዓይነት መስዋእትታት ክትገብር ዘይትኽእል ኮይንካ ስለምንታይ ትዛረብ? إذاعة إرينا، صوت مستقل لإريتريا. ናትናኤል ሓወይ፣ ናትናኤል ሓወይ፣ ኣብ ሓደ ገዛ ዝናኸስ ፒትቡል እንድሕር ኣቐሚጦም፣ ኣይናኸስን እንድሕር ኢሎምኒ፣ ሞይተ እያ ኣቱናው ውሕውሕ ክብል እናሰማዕኩ፣ እናኸስ ምዃኑ እናፈለጥኩ። ኦኬ በል፣ ደሓን ናብዚ ኣይደፍእን። ኬድካ ክሳብ ሕጂ በል እስከ እንታይ ተዓዚብካ ንገረኒ። እንታይ ትምህርቲ ቀሲምካ? እዚ ስርዓት ህግደፍ ወይ ኣብ ኤርትራ ዘሎ፣ ንኤርትራ ዝመርሕ ዘሎ ስርዓት ሲ ፍትሒ፣ ለውጢ፣ ወይ ከዓ ከምዚ ክትጠቕሶ ዝጸናሕካ ናብ ዋርሳይ ፓወር ክሕልፍ እዩ ኢልካ ግምት ወሲድካ ዶ? ከመይ ርኢኻዮ? እንታይ ቀሲምካ ክሳብ ሕጂ? 9 ወርሒ ጌርካ ኣለኻ። ክትነግረኒ ዘይደለኻ እውን ምስ ብዙሓት ሓለፍቲ ከም ተራኸብካ እየ ተረዲእኒ ዘሎ። ኦኬ፣ እንታይ ተማሂርካ? ከመይ ረኺብካዮ? ጽቡቕ ሕቶ እዩ። ብሓፈሻ ተማሂረዮ ዘለኹ ብዙሕ እንድዩ። ሕጂ ነዚ ናይ ሬድዮ ናይ ኤርታይም ሙሉእ እውን ዝኣኽሎ ኣይኮነን። ብዙሕ ክስራሕ ዝግብኦ ናይ ሊትሬቸር ስራሕ ከም ዘሎ፣ ናይ ፖለቲካል ሊትሬቸር ስራሕ ከም ዘሎ፣ ብሓፈሽኡ ነቲ ንሓድሽ ወለዶ ናብ ስልጣን ምምፃእ ወይ ሓድሽ ወለዶ መራሒ መፃኢኡ ናይ ምግባር መደብ ብርኡይ እዚ ርእየሉ ክብል ኣይክእልን እየ። ዝተረኣየ ነገር የለን። ኦኬ። ዌል ኢን ኣድቫንስ ከዓ ልዕሊ ኩሉ ከዓ እንድሕር ሓደ ነገር ኢልካ ዘይጌርካዮ መዐዘቢኻ እዩ ዝኸውን። ተዓዚበ ኣለኹ። ኦኬ። ስለ ዝኾንኩ ሕጂ ከዓ ኣብ ሬድዮ ወፅየ ይዛረበሉ ኣለኹ፣ ምክንያቱ ካልእ ሰብ እውን ክመሃረሉ ስለ ዘለዎ። ካልእ ድማ ብተወሳኺ ወይ ከዓ ብዓቢኡ ከዓ ይሲ እዚ ኣብ ዩክሬን ኣብ ሩስያ ኩናት ተኻይዱ ዝተባህለ ንዓለም ኣብ ክልተ ዝመቅል ደንበ ወገለ ወገለ ተባሂሉ ብድሕሪኡ ንኣፍሪቃ ዝምልከት ስክፍታታት ነይሩ። ንኣፍሪቃ ከመይ ክኸውን እዩ? ምክንያቱ ኣፍሪቃ ሓያል ሃገር ኣህጉር ኣይኮነን። ብሓፈሻ ኩላትና ኣፍሪቃውያን ካብ ኣፍሪቃ ዝመፃና ኢና። ብዛዕባ እዚ ዝምልከት እውን ሰፊሕ ተገዳስነት ኣለኒ። ምክንያቱ እቲ ንዛረቦ፣ እቲ ንሓልሞ፣ እቲ ክኸውን ንደልዮ ኩሉ ነገር ኣብ ኣፍሪቃ እዩ ክኸውን። ኣብ ኣፍሪቃ ዝምልከት እዩ። እወ። እዚ ኣህጉር እዚ እውን ምስቲ ሽዑ ኣብቲ ግዜ እቲ ሕጂ እኳ ብዙሕ ተረሲዑ ኣሎ እቲ ጉዳይ ዩክሬን ሩስያ ዝበሃል ኩናት ብዙሕ እንዳሃሰሰ ከይዱ ኣሎ። ግን ኣብቲ ሽዑ እዋን ኣብቲ ምጅማሩ እዩ ከዓ ነይሩ። ሶ ብዙሕ ትዕዝብታት ኣብ ታሪክ ይግደስ እየ፣ ኣብ ፖለቲካ ይግደስ እየ። ኣብ ንነብሮ ዘለና ዘበን ዝተፈጥሩ ጸለውቲ ጉዳያት ስለ ዝኾኑ ከዓ ኣብቲ ግዜኡስ ንነገራት ክትዕዘቦ ተኽኢልካ ንታሪክ ሃብታም ተመክሮ ንኸተጥሪ ይሕግዘካ እዩ። ስለዚ ድምር ናይ ብዙሕ ነገር ርኤ እየ መፅየ ብሓፈሽኡ። ኣፍሪቃ ኸ ከመይ ክጸንሕ? ህዝቢ ኣፍሪቃ ከመይ ክሓልፎ እዩ ነዚ ጉዳይ? ዩክሬን እኽሊ ክሰድድ ኣይደለኹን ሩስያ ከልኪላትኒ ትብል፣ ሩስያ እኽሊ ክሰድድ ኣይከኣልኩን ዩክሬን ከልኪላትኒ ትብል። እዚ እኽሊ ክስደድ ዝበሃል ህዝቢ ኣፍሪቃ ዝበዝሕ ካብቲ ኣህላኽ ናይዚ እኽሊ ወይ ከዓ ሸማቲ ናይዚ እኽሊ። ኣብ ኣፍሪቃ ናይ ድርቂ ጸገም ኣሎ፣ ናይ ዝናብ ሕፅረት ኣሎ፣ ኣብ ብዙሕ ሃገራት ናይ ፖለቲካዊ ምምሕዳር ቅልውላዋት ኣሎ። እዚ ዝምልከት እውን ሽዑ ኣብቲ ምስ መድረኹ ካብዚ ስቲል ካብቲ ናይ ኮሮና ምዕፃው ወፂና እሞ ድሕሪኡ ከዓ እዚ ናይ ዩክሬን ቀጥታ ንዑ ለጊቡ ተጀሚሩ ስለ ዝነበረ ኣስፋሕ ኣቢለ እየ ነገራት ክሪኦ መዲበ። Let me go just ሓድሽ ናይ መንእሰይ ናይ ዋርሳይ መንግስቲ ክንተክል ደሊና ወይ ናብ ሓድሽ ወለዶ መንግስቲ ክንረክብ ገለ ዘይኮነሲ ብሓፈሻ እቲ ዝነበረ ሃዋህው ኣብ ኣፍሪቃን ካብቲ ዝነበርኩ ኤሮጳ ርእዮ እንደ ኣብዚ ምስ መጻኹ ከዓ እቲ ህዝቢ ከመይ ነበር ኣብ ታሪክ ተገዳሲ ናውስ ክንመፀ ኢና ናትናኤል ሓወይ። ብዛዕባ ዩክሬን እኽሊ ክሰድድ ደልያ ናብ ኣፍሪቃ እሞ ሩስያ ከልኪላታ ገለመል እዚ ንሰምዖ ዘለና ኣብ ዜና እንድዩ። ምስ ቱርኪ ተሰማሚዖም እውን ከም ዘሕልፉ ንፈልጥ ኢና። እሱ ይኮነን እዚ ኣብ ዓድና ዘሎ ስርዓት ግን ምሽ ዶ እኽሊ ካብ ዩክራይን ናብ ገለ ክሓልፍ ሲ ኣብ ፈቆዶ ዶብ ኣብ ውሽጢ ኤርትራ ብሕቕ ከማን ከም ዘሕሊፍክን ኢሉ ኣዴታ ዘሰራጢ ስርዓት ዘሎ እዩ። ተረዲኻኒ? እኽሊ ምሕላፍ ተኸልኪሉ ሲ ከም ብሕቕ ለዊሰን ክሕልፋ ከለዋ ጠጠው ኣቢሉ ደንፋጩ ዘስቲ ዘሎ ስርዓት እዩ። ነዚ ኣሜንካ ናብ ጽቡቕ ስራሕ ክሰርሕ ክእል ኢልካ ምኻድካስ እዚኣ ምውራድ ኣብያት ንናትናኤል ሓወይ እዚኣ ከይነገርኩኻ ናብ ካልእ ቶፒክ ከይሓልፍ ኢለ እየ። ምናልባት ንኩልኹም ተኸታተልቲ ድምፂ ራድዮ ኤረና ምስ ሓውና ናትናኤል ስቲፋኖስ ኢና ዘለና። ሓደ ካብቶም ዝፈትዎም ካብ እዚ ድምፂ ራድዮ ኤረና ኦፕን ማይክ ዝጅምር ከዓ ኩሉ ሻብ ዓሰርተ ክንደይ ዓመት ገይሩ ኣሎ። ሎሚ ከዓ ድሕሪ ነዊሕ ምጥፋእና ኢና ንራኸብ ዘለና። ናትናኤል ሓወይ በል እስከ ናብቲ ናይ ዓለም ፖለቲካ ክንሰግር እሞ ቅድሚ ናብ በዓል ኩናት ናይ ሩስያን ዩክራይንን ዲብ ምእታውና እዚ እኳ ንዓና እውን ብዙሕ ስታይ ዘለዎ ኮይኑ ይስማዓንን ግን ኣያይ ኣብ መንጎ ኣትዩ ኣብ ሩስያ ከይዱ ምስ ፕሬዚደንት ቭላዲሚር ፑቲን ኮፍ ኢሉ ንስኻ ምርሓና፣ እዞም ዌስተርን በዓል ኣሜሪካ ዶ ኤሮጳውያን እዚኦም ተበለፅቲ እዮም እናበለ ወይ ምስቲ ንሱ ዝቐርቦም ሰባት እንድሕር ሪኢኻዮም ናይ ሩስያ ናይ ቻይና ፍትሕን ዲሞክራስን ዘይኣምኑ ህዝቦም ዝጭኩኑ ሰባት እስከ ብዚታት እንታይ ርእይቶ ኣለካ? እዚኣ እስከ ንገረኒ። ካብዚስ ከመይ ጌርካ ኢኻ ስልጣን ኣረኪቡ ምስ ዋርሳይ እሱ ምስኡ ላጊበ እየ ምርዳእ ኣቢኒ። ፐርከስኻ ሓደ ደንቆሮ ኣይኮንካኖ፣ I know you። ዌል፣ ብጆክ ዶ ክምልሳ ወላስ ብቁም ነገር? ድላይካ ናትናኤል ሓወይ፣ you feel free። እንድሕር ንፑቲን ንስኻ ምርሓና ኢልዎ ንዋርሳይ ምርሓና ዘይብሎ ደኣ እሞ እንታይ ምኽንያት ክህልዎ ይኽእል ኢልካ ትሓስብ? እዚኣ ባ ጽብቕቲ። እዚኣ ጽብቕቲ። ኦኬ፣ ጉድ ዋን። ሕጂ እዚኣ ጆክ እያ፣ ጀስት ንዳእላ እየ ምፅአዮ። ኣብቲ ሓፈሻዊ ንሪኦ ዘለና ኣህጉራዊ ዝበሃል ዛዕባታት ግን I think ገለ ደቃይቕ ክወስድ ፍቐደለይ ኢኻ። ከም ድላይካ። ሕጂ ንሪኦ ዘለና ናሬቲቭስ እዚ ወይ ከዓ እዚ ትንታነታት እዚ ዓለም ኣብ ክልተ ተመቒሉ ሩስያ ንዩክሬን ስለ ዝወግአታ ናይ ኣሜሪካ ፅልዋ ደኺሙ ኣሎ። ብዙሕ ናሬቲቭስ ንሰማዕ ኣለና፣ ነቲ ግሩህ ሰማዒ ዝበሃል ዘደናግሩ ትንታነታት ወይ ከዓ ነቲ ክውንነት፣ ነቲ ሓቀኛ ክውንነት ናይዚ ዓለም እዚኣ ብግቡእ ዘይርዳእ። ሕቡራት መንግስታት ኣሜሪካ ብቁጠባ ዓብሊላ ነዛ ዓለም ንክንደይ ዓመት ከም ዝመርሐታ ኣብ ግምት ኣእትዮም ዘየስተንትንዎ፣ ክንደይ ግዜ ከም ዝወስድ፣ ክንደይ ፋይናንስ ከም ተዋህልል፣ እዚ ኸ ሓደ እዩ። ምክንያቱ ኣብ ኣፍሪቃ እዚ ጉኑን እዩ ዘሎ። ከምዚ ኣብ ኣፍሪቃ ሎሚ ኩሉ መብዛሕትኡ ሃገራት፣ ኩሉ እኳ ኣይብልን ግን መብዛሕትኡ ሃገራት ደጋፊ ሩስያ እዩ ዘሎ። ምክንያቱ ነዞም ትንታነታት፣ ነዞም ኣሜሪካ ተዳኺማ፣ ምክንያቱ ናይ ኮሎኒያል ታሪክ ስለ ዘሎ ምዕራባውያን ህዝቢ ኣፍሪቃ ብዙሕ ኣይድግፎምን እዩ። ሶ እዚ ዜናታት እዚ ሓቂ ክኾነሉ እውን ይደሊ እዩ። ከምዚ ዓይነት እምነት ኣሎ። ኣብቲ ሓቀኛ ኣህጉራዊ ኩነታት መፂኻ ክትምልስ ከለኻ ግን እቶም ኣገደስቲ ፋክተርስ፣ እቶም ኣገደስቲ ረቋሒታት እንታይ እዮም? ቁጠባ፣ ወተሃደራዊ ሓይሊ፣ ኢንዱስትሪ፣ ዜና። እዚኦም እዮም እቶም ኣገደስቲ ዝበሃሉ ናይ ኣህጉራዊ ቁፅፅር ንዋት ወይ ከዓ ንዋት ቁፅፅር። ኣብዞም ዓውድታት እዚኦም ስቲል እቲ ምዕራባዊ ደንበ ፀብለል ኢሉ ኣሎ። ዝኸሰሮ የለን። ዩክሬን ዋላ ዩክሬን ብዩክሬን ብምልእታ እንተጠፍአት ዝኸስሮ የለን። ተረዲእካ። ምዚ ላህጃታት ወይ ምዚ ናራቲቭ ዝተላጊቡ ግን ኩለን ሃገራት ናተን ፖለቲካ ክሰርሓ ደልያ፣ ናተን ሲስተም ዘደልድል ናራቲቭስ ክፈጥራ ደልያ። ምክንያቱ ሓደ ታሪካዊ ፍጻመ ኩሉ ግዜ ወይ ክትርባሓሉ ኣለካ ወይ ካብቲ ቀጥታ እሱ ዝህቦ ወይ ካብ ባዕልካ ረብሓ ክትሰርሓሉ ኣለካ። That's politics። ሶ እዚኦም ዝሰርሑ ዘለዉ ኩሎም መብዛሕትኦም ክሪኦም ከለኹ ሶሻሊስት ሲስተም ዘይብሎም ኣብ ሃገሮም ንባዕሎም ሶሻሊስት ኮይኖም ዝቐርቡ ኣለዉ። ምእንቲ ካብ ቻይና ገለ ረብሓ ክረኽቡ፣ ሃገራት ኣፍሪቃ ማለት እዩ ዝብዓብዩ። ደቡብ ኣፍሪቃ ሶሻሊስት ሲስተም ኣይኮነን፣ ኣባል ብሪክስ እያ ግን ምስ ቻይና። ብራዚል ሶሻሊስት ይኮነትን ግን ኣባል ብሪክስ እያ ምስ ሩስያ። ስለዚ እቲ ፖለቲካዊ ረብሓ ናትካ ንምሕላው ተባሂሉ ዝግበር ፈተነታት ይኹን ንጥፈት ዝፈጥሮ ትንታነ ወይ ከዓ ናሬቲቭስ ወይ ላሃጃታት እንተደይ ኮይኑ እቲ ክውንነት ልክዕ ከም ዘለዎን ከም ዝነበሮን እዩ ዘሎ። ኣሜሪካ ክንደይ ልዕሊ 900 ቤዝስ ኣለዋ ኣብዛ ዓለም። እቲ ዝለዓለ ባንክ ናይ ዓለምና እቲ ባንክ ኦፍ ኢንተርናሽናል ሰትልመንት ባዘል ስዊዘርላንድ እዩ መደበሩ። ናይ ዓለም ሙሉእ ናይ ባንክ ዝውውር፣ ናይ ፋይናንስ ዝውውር ቁፅፅር ዘካይድ ማለት እዩ ባንክ ኦፍ ኢንተርናሽናል ሰትልመንት። ቻይናን ሩስያን ስቲል ዝሓየለን ዝዓበየን ንግዳዊ ልውውጥ ዘካይዳ ክልተ ብሓባር ዝሰርሓ ሃገራት እየን። ዝዓበየ ፋይናንሳዊ ኣታዊ ናይ ሩስያ ካብ ምዕራብ እዩ፣ ካብ ኤውሮጳ እዩ፣ which is ጋዝ። ስለዚ ኣብዚ ሓደ እንታይ ከም ዝርዳእኒ እቶም ነዚ ኣቐዲምና ክንሰምዖ ወይ ከዓ ንሰምዖ ዘለና ናሬቲቭ ዝፈጥሩ ኮነ ኢሎም ዝተቆፅሩ፣ ንዕኡ ንምስፍሕፋሕ ዝተቆፅሩ ኣካል ናይ ካልእ ዝዓበየ ናይ ስለላ ክኸውን ይኽእል ወይ ከዓ ናይ ሓበሬታ መርበብ ኮይኖም ዘገልግሉ ሰባት ኣለዉ። ኣብ ኢንተርኔት ትሪኦም ኢኻ። ስካት ሪተር፣ ሓደ እውን ኣሎ፣ መን እዩ፣ ጀነራል ዳግላስ ማግሪገር፣ ኣሜሪካውያን እዮም እዚኦም። ሩስያ ትስዕራና እዮም ክብሉ ዝውዕሉ። እንታይ ዓይነት ናሬቲቭ ከሕልፉ ስለ ዝደለዩ እዮም ኣብ ከምኡ ንጥፈት ዝኣትዉ ግን ሓደ ርእሱ ዝኸኣለ ዛዕባ እዩ። ምናልባት ኣብዚ ከይነውሓና ማለት እዩ። በቲ ኮይኑ በቲ ግን ዩክሬን ግዳይ ኮይና ኣላ። ናብ ጉዳይ ኤርትራ ምስ እንመፅእ ምስ ሩስያ ዝምድና ምህላው የርብሓና እዩ። ምስ ካዛኪስታን ዝምድና ምህላው የርብሓና እዩ። ምስ ቺሌ ዝምድና ምህላው የርብሓና እዩ። የርብሓ እዩ ንኤርትራ። ወይ እውን ምስ ጊኒ፣ ምስ ጋና፣ ምስ ዝኾነት ሃገር። ኢን ፓርቲኩላር ኣብዚ ናሬቲቭ እዚ ኣቲኻ ኣብዚ ናይ ሓሶት ናራቲቭ ክዝርጋሕ ዝሓገየ ድዩ ወላ ዓመትን ገለን ዝገበረ ኣቲኻ ክትሪኦ እንከለኻ ግን መሰረታዊ ጌጋ ኣሎ። መሰረታዊ ጌጋ ከዓ እንታይ እዩ? ሩስያ ንዩክሬን ትስዓር ወይ ከዓ ዩክሬን ንሩስያ ትስዓር ንዓና ኣይንታይናን እዩ። ጎረባብቲ እዮም እዚኦም፣ ናቶም ውሽጣዊ ጉዳይ ኣለዎም። ፅባሕ ንጎ ከዓ ጎረባብቲ ስለ ዝኾኑ ከምዚ መንፀፍ ጥቕልል ኣቢልካ ክረሓሓቕዋ ኣይክእሉን እዮም። ኣብኣ እዮም ክነብሩ። ግዜ ተሂብናዮም እንተስ ናብ ንቡሮም ክምለሱ እንተስ ብመወዳእታ ናይ ዓወት ናይ ሓዲኦም ክዛዘም ማለት እዩ። ካብዚ ወፃኢ ግን ንሕና ዘቤታዊ ጉዳይ ኣለና ከም ሕብረተሰብ። ኣብ ዘቤታዊ ጉዳያትና ኢና ንሕና ኣተኪርና ንሰርሕ። ኣብቲ ኣህጉራዊ ጉዳያት ወይል እንድሕር ዓለም ኣብ ክልተ ዝተመቕለ ወይ ከዓ ዕብለላ ዘይብሉ ዓለም እንተርኢና ምናልባት፣ እዚ ግን ዩቶፒያን ኣተሓሳስባ እዩ። ወዲ ሰብ ኩሉ ግዜ እታ ካብ ክፍጠር ኣትሒዙ ዝሓለማ ሕልሚ እንታይ እያ? ንዓለም ምቁፅፃር። እታ ዝዓበየት ሕልሚ እዚኣ እያ። ነጋውቲ ፈቲኖም፣ ነገስታት ፈቲኖም፣ መራሕቲ ፈቲኖም። ስጋዕ ትማሊ ናይ ቀዳማይን ካልኣይ ኩናት ዓለም ዝነበረሉ ኣርባዕተ ሓሙሽተ ሃገራት ኣብ ልፍንቲ ኣትየን ከይተረፈ ብዚ ናይ ጀርመን ዝነበረ ተፈቲኑ። ምክንያቱ እታ ዝዓበየት ሕልሚ ናይቶም ኣብ ላዕሊ በፂሕና ኣብ ፒነክል ኣለና ዝብሉ ሰባት ኩሉ ግዜ ንዓለም ከዓ ተቆፃፃሪ ኮይንካ ናይ ምቕራብ፣ ዓለም ክትቆፃፀራ ናይ ምድላይ እዩ። ግን እዚ ኣብ ድሕሪ ካልኣይ ኩናት ዓለም ተዛዚሙ፣ ኣብ ዝሑል ኩናት ተዛዚሙ። እዚ ዝሑል ኩናት ምናልባት ድሕሪ ኢለ እውን ክመፅኦ ክጥቀስ ዝግብኦ ምስዚ ሕጂ ዘሎ ናይ ዩክሬን ፓራለል ዝኸይድ ጉዳይ ስለ ዘለዎ ኣብቲ ናይ ዝሑል ኩናት ማለት እዩ። ምክንያቱ እዚኦም ኢቨንትስ እዚኦም ሪኩሪንግ ኢቨንትስ እዮም፣ ዝደጋገሙ ኢቨንትስ እዮም። ክስታይ ኣይኮኑን፣ ከምዚ ሃንደበት ናቶም ፍልይ ዝበለ መግለፂ ጥራሕ ዝግብኦም ኢቨንትስ ኣይኮኑን። ስለዚ ምናልባት ከምቲ ዝበልካዮ ንምዕራብ ንምድኻም እንድሕር ድሌት ኣለዎ ኮይኑ ኢሳያስ። እወ፣ እንታይ ጥቕሚ ናብዚኣ እኳ ዘይተረዳእትኒ። ሕጂ ሲ ከምዚ ክትጠቕሶ ዝጸናሕካ ምራሕ መንግስቲ ኤርትራ ኣብ ጎኒ ቻይናን ሩስያን ጠጠው ኢሉ ኣንጻር ዌስት፣ ኣንጻር ኣመንቲ ዲሞክራሲ ጠጠው ክብል ከሎ ሲ እንታይ እታ ጥቕሚ እዩ? ስለምንታይ ኢኹም ዝገብር ዘሎ? ሕጂ ንዑ ወኪለ ልክዕ ናይ ልቡ እዚኣ ኢለ ክዛረብ ኣሸጋሪ ክገብሮ እዩ። እወ፣ ግን ስለምንታይ መስለካ ከምኡ ጸግዒ ደሊ ዘሎ? ተዳኺሙ ድዩ ኮይኑ? ዋላ ስለምንታይ መስለካ ምስዚ ኩናት ናይ ኢትዮጵያ ስምምዕ ፕሪቶርያ ድሕሪ ምውድኡ ዝተኻየደ ዝተወሰነ ገለመታት ተሎ ካብኣ ንኒኣ ካብኣ ምስ ጀመረት እያ ግልብጥ ኢሉ ፑቲን ዶ ቻይና ዶ ክብል ጀሚሩ። ምስኡ ዝተሓዝ ኣለዎ ድዩ? ዝምድና ሩስያን ኤርትራን ካብ ዝጅምር ዳርጋ 18፣ ወግዓዊ ማለት እዩ፣ 18፣ 19 ዓመት ሓሊፍዎ ኣሎ። ምስ ምትካል ሓወልቲ ፑሽኪን ኣብ ኣስመራ ብዝተኣሳሰር ክንቆፅሮ ንኽእል ኢና እቲ ምጅማር ማለት እዩ። ኦኬ። ኣብዚ ናይ ኢትዮጵያ ዝነበረ ኩናት ክልተ ደንበ ተፈጢሩ ነይሩ። ወያነ ናይ ምዕራብ ደገፍ ነይርዎም። ደገፍ ክብል ኣነ ኣየናይ እዩ እቲ ልክዕ ደገፍ ብዝርዝር ገልፆ ክእል እየ ኣይብልን እየ፣ ግን ተዋሓደ እንተዋሓደ ናይ ሜድያ ደገፍ ነይርዎም። ኦኬ። ኩላትና ርኢናዮ ኢና፣ ዘይነበረ ተዘሪቡ፣ ዘይተገብረ ተገይሩ ተባሂሉ ነይሩ ነገራት። ስጋዕ ክንደይ ዝጠልቕ እዩ ነይሩ ናቶም ደገፍ ርግፀኛ ኣይኮንኩን። ብወገን ኤርትራ እውን ወይ ብወገን ኢትዮጵያ እውን፣ ኤርትራ ዳ ወላ ኣብኡ ትፀንበር እምበር እቲ ጉዳይ ናይ ኢትዮጵያ ጉዳይ እንዲ ነይሩ። እወ። ብወገን ኢትዮጵያ እውን ደገፍ ናይ ምብራቕ ነይሩ። ኣብኡ ዝተሳተፋ ድሮናት ነይረን፣ ኣብ ወተሃደራዊ ግጥም፣ ሎጂስቲክስ። ሕጂ እዚ መፃወቲ ኣህጉራዊ ጉዳያት ገይርዎ ነይሩ እዩ ነቲ ሽዑ ዝተኸስተ ግጭት፣ ነቲ ሽዑ ዝተኸፍተ ኩናት። ስለዚ ካብዚ ብምብጋስ እንድሕር ክንሪኦ ኮይና፣ ምናልባት ህልኽ እውን ክህልዎ ይኽእል እዩ። እንድሕር ኣብዚ መፂኹም ንዓና ኩናት ትኸፍቱልና እሞ ንዓና ዝወግእ ሓይሊ ትድግፉ እንድሕር ኮንኩም፣ ንሕና እውን ንዓኹም ኣብ ዘጥፍእ ክንፅንበር ንኽእል ኢና ኢልካ ናሬቲቭ ክትፈጥረሉ ትኽእል ኢኻ ነዚ ዝረኣናዮ። ምክንያቱ ኩናት ይነው ቀሊል ነገር ኣይኮነን። ኣብቲ ሽዑ እዋን እውን ተዛሪብናሉ ነርና፣ ምሳኻ መደብ ሰሪሕና ብዛዕባ እቲ ሽዑ ዝካየድ ዝነበረ ኩናትን ዝነበረና ኣረኣእያን ገሊፀ ነይረ። እወ። ብሓፈሻ እቲ ኩናት እንታይ ኮይኑ ተሪፉ ኢልና ሕጂ ሎሚ ንርኣዮ። መመላእታ መታን ክኸውን ከም ፕረሲዲን ነቲ ሽዑ ዝገበርናዮ ዝርርብ እውን ሰብ ሃሊቑ፣ ሰብ ጠፊኡ፣ 600፣ 700 ሽሕ ሰብ ጠፊኡ። And then ሰላም ተረጋጊፁ ዶ ኣይተረጋገፀን? ክልል ኣምሓራ ፀገም ፈጥር ኣሎ ሕጂ። እዚ ዞባ ቀሲኑ ዶ ኣይቀሰነን? ኣይቀሰነን። ኩናት ኣብ ሱዳን ኣብ ክልተ ተመቒላ ኣላ። ቬሪ ትራጂክ። ግን ኩሉ ግዜ እቶም ብናይ ደገ ሓይሊ ኣይንዝወርና ዝብሉ መንግስቲ ኣፍሪቃ እዮም ከዓ ብናይ ደገ ሓይሊ ኣብ ኣንጻር ሓዎም፣ ኣንጻር ጎረቤቶም ኣብ ኩናት ክኣትዉ ትሪኦም። This is tragic፣ ትድሕዝን። ሕጂ ኣነ ካብቲ ናይ ዝነበረ ናይ ኢትዮጵያ ኩናት መን ተሳዒሩ መን ኣይተሳዕረን ኣይኮነን፣ ኣነ ኣብ ከምኡ ኣይርእዮን እየ። إذاعة إرينا، صوت مستقل لإريتريا. ትራጀዲ ክትብል ከለኻ ሕጂ ናትናኤል ሓወይ፣ ኣጋጣሚ ዘይሓሰብካዮ ዝጓነፈካ ነገር እዩ፣ ተረዲእካኒ? ኣብዚ ቀርኒ ኣፍሪቃ ኣብ ዝተወልዕ ኩናት ግን ኩሉ ሻብ የእዳውና ኣሎ። ኩሉ ሻብ ንሕና ንጠፍእ፣ ንጽባሒቱ ስዒርና ኢልና ተዓዊትና ኢልና ሆ ክንብል ኢልና ክንስዕስዕ ንረአ። ብዛዕባ እዚ መሪሕነት ኣብ ኤርትራ ዘሎ እየ ዝዛረበካ ዘለኹ። ስለዚስ why is that so? እንታይ ይጠቕምና? ስለምንታይ እዚ መሪሕነት ኣብ ኤርትራ ዘሎ ኩሉ ሻብ ኣብ ጸገምን ኣብ ጸበባን ኣብ ውግእን ኣብ ተኹስን ኩሉ ሻብ ንህዝቢ ከጥብስ ዝረአ? እዚ ናተይ ርእይቶ ጥራሕ ዘይኮነስ ርኡይ ንሪኦ ዘለና እዩ። ስለምንታይ? እንታይ እዩ ጥቕሚ? ወይል ካብ ኩናት ጥቕሚ ኣሎ ክብል ኣይክእልን እየ ኣነ። ሓደ ነገር ዝፈልጦ ብዛዕባ ኩናት ግን ኣሎ። ዩኒቨርሳል ትሩዝ ናይ ኩናት ኣሎ። ንዝነበረ ኣጥፊኡ ሓድሽ ኩነት ይፈጥር፣ ሓድሽ ስነ ኣእምሮ ይፈጥር፣ ሓድሽ ዕድል ይኸፍት። ክለዓል ዝግብኦ ወይ ከዓ ተጀሚሩ ዝነበረ ጉዕዞ ብኩናት እንድሕር ተተኪኡ ወይ ኩናት እንድሕር ኣጋጢምዎ፣ ድሕሪ ኩናት ዝህሉ ናቱ ሳይኮሎጂ ይዕብልሎ። ድሕር ተደጋጋምነት ኣለዎም እዞም ፍጻሜታት ከዓ ምህውታት የድህቡ። ምክንያቱ ኩናት ንዝነበረ ደምሲሱ እዩ ሓድሽ ነገር ዝፈጥር። ንዝነበረ ኣተሓሳስባ፣ ንዝነበረ ስምዒት፣ ንዝነበረ ህንጡይነት፣ ንዝነበረ ተስፋ፣ ንዝነበረ ትሕቲ ቅርጺ፣ ቁጠባ፣ ህይወት ደምሲሱ እዩ ሓድሽ ነገር ዝፈጥር። ድሕሪ ኩናት እንታይ ይፍጠር ተልካኒ፣ ዋይ ዋይ፣ እንታይ ዝበሃል፣ ጓሂ። ስለዚ እዚኦም ኩሉ ግዜ ክዝረበሎም ንሰምዖ ኢና፣ ንፈልጦም ኢና እውን። ብኣካል ኣነ እውን ኣብ ኩናት ተሳቲፈ፣ ኩናት እንታይ ይመስል ፈልጥ እየ። እዚ እዩ እቲ ንዓይ ኩሉ ግዜ፣ ኩሉ ግዜ ይብልን ግን እቲ ንዓይ ትራጀዲ ኢለ ክገልጾ ዝደረኸ። እቲ ትራጀዲ እንታይ እዩ? ኣባና ኣብ ኤርትራ ጥራሕ ኣይኮነን፣ ሱዳን ንባዕሎም እውን ይባልዑ ኣለዉ። ህዝቢ ኣብ መንጎ ተሃስዩ ኣሎ። ኢትዮጵያ ከምኡ ተመሳሳሊ፣ ህዝቢ ኣብ መንጎ ተሃስዩ ኣሎ። እሞ ቁጠባ የለን። ዓለም ናይ እንታይ ዝበሃል፣ ኣብ ዓለምና ሎሚ ጠምዩ ዝሓድር ህዝቢ ብቁፅሪ ብክልተ ዕፅፊ ወሲኹ ኣሎ። ኣስታት 180 ሚልዮን ህዝቢ ዓለም ፆሙ ናብ ዓራት ይኣቱ ሎሚ፣ ይድቅስ፣ ፆሙ ይሓድር። እዚ ብቁፅሪ ዝተፈልጠ እዩ። 180 ሚልዮን። ኣብ ከምዚ ህሞት እሞ ከዓ ንሕና ከዓ ሳልሳይ ዓለም ዝበሃል እዚ ኣፍሪቃ ስለ ዝኾነ፣ ኣፍሪቃ ከዓ እታ ነዚ ቁፅሪ ተዋሓደ ብ90 ሚእታዊት ትዕብልሎ ኣህጉር እያ። ካብዚ ኣህጉር እዮም ክኾኑ። ኤስያ መጠናዊ ምዕባለ ኣለዎ። ምዕራብ ኣሜሪካ ብሓፈሽኡ፣ ኤሮጳ ከዓ መጠናዊ ኢንዱስትሪያዊ ምዕባለ ኣለዎ። ጥሜት እንድሕር ሰሚዕካስ ኣብ ሳልሳይ ዓለም እዩ ክኸውን። እዚ እንዳኾነ ኣብ ኩናት ክኣትዉ ክትርኢ ከለኻ ከዓ፣ ሕጂ ኣነ ከም ውልቀ ሰብ ርእይቶይ ዝህብ ስለ ዘለኹ፣ ድሕር እዞም መራሕቲ ከምዚኦም ኢለ ንነብሰይ ምግናን ከይመስል እምበር፣ ናይ ኣረዳድኣ ፀገም ኣሎ ኣብ መሪሕነታት። መሪሕነታት ናይ ዞባ ብሓፈሻ፣ ታሪክ ናይ ዞባ 70 ዓመት እንድሕሪ ተተመሊስካ ተሪኢኻዮ፣ ኩሉ ግዜ ኩናት፣ ኩናት ንሓድሕድ፣ ጎረቤት ኣንጻር ጎረቤት፣ ደቂ ዜጋ ኣንጻር ዜጋ፣ ሓንሳብ ብናይ ባዕዲ ብናይ ደገ ሓይሊ ተደጊፎም፣ ሓንሳብ ብናይ ባዕሎም። ሓደ ሓደ እዋን ከዓ ኮነ ኢልካ ኩናት ምውላዕ እውን ኣሎ። ኮነ ኢልካ ሃገር ዝርብሽ ስራሕ ምስራሕ ኣሎ። ከም ዝመስለኒ ከምዚ ናይ ፖለቲካዊ መሪሕነት ስራሕ ገይሮም ዝርእይዎ ኣለዉ ንኩናት። ኩናት እንድሕር ደየለት መንግስቲ ይኮንካን ዝብሉ ተሓሳስባ ዘለዎም ኣለዉ። እዚ ፀገም ኣሎ ኣብ ኣፍሪቃ። እዚ ፀገም እዚ ኣብ ኣፍሪቃ ጥራሕ ዘይኮነ ናትናኤል ሓወይ፣ ብዛዕባ ጉዳይ ኤርትራ ሱንዲ ዝያዳ ዝግድሰና ከም ኤርትራውያን፣ ራእያ ሕጂ ትመጽእ ኩሉ ሻብ ዘረባ ምስ ክትብሎ ዝጸናሕካ እንዴ ከይዱ ሸካ ኢለ ስቕ ኢለ ክሰምዓካ ጸኒሐ። ኣብ ሱዳን ፋሕ ብትን ኣትይዎም፣ ኣብ ኢትዮጵያ ፋሕ ብትን ኣትይዎም ነንሕድሕድዮም፣ ጽቡቕ ኩነታት የለን ብሓጺሩ። ኦኬ? በዚ ምኽንያት እዚ ኣልዒሎም፣ ሳላ እዚ በዓል 10 እንታይ ዝበሃል፣ ፕረዚደንትና ንበረልና፣ ዕድመን ጥዕናን ሃብካ እምበር፣ እዘን ጎረባብቲ ሃገራት ሲ ንሪኤን ኣለና፣ ፈርሳ ኣለዋ፣ ኩለን ፋሕብትን ኣትይወን፣ ንሕና ግን፣ ዝብል ዘረባታት ብዙሕ ግዜ መጺኡ። ተረዲእካ? ከይዱ ምስ መራሒ ናይ ሩስያ ክምዕድ ከሎ፣ ኣብ ቻይና ከይዱ ቀይሕ መንጸፍ ዘለዎ ክቕበልዎ ከለዉ ክትርኢ ከለኻ፣ መስገን ኣምላኽ እዚ ዝኾነ መራሒና ዝብሉ ኣለዉ። እዚ ጥራሕ ዘይኮነ፣ ኤርትራ ኣብዚ ሰዓት እዚ ትፍለጠሉ ዝበዝሕ ብስደተኛታት ብኽንደይ ሽግርን መከራን ጸበባን ኣብ ውሽጥና፣ ኣብ ሃገርና ድኽነት ኣቲና ዘሎ፣ መብራህቲ የብልና፣ ኤሌክትሪሲቲ የብልና፣ ቦጥ መኣስ መጽያ ኢልካ ትጽበ፣ እዚ እቲ ሪያሊቲ። ነዚ ክትሰምዕ ከለኻ፣ ታንክስ ቱ ጋድ ኢሳያስ መራሒና ዝኾነ ዕድመን ጥዕናን ሃቦ ክብሉ ከለዉ ሲ፣ ምስዚ ኩሉ ናይ ዘሎ ህሉው ኩነታት ርኢኻስ እንታይ ትብል ኣብዚ? ስፐሲፊክ ነቶም ከምኡ ዝብሉ ውሑዳት ኣይኮኑን፣ ናትናኤል ሓወይ። I know, I know. ብፍላይ ደለይቲ ፍትሒ ኢና ክብሉ ዝጸንሑ ከምዚ ክዛረቡ ትሰምዑ። ምስዚ ዝበልካዮ ዛዕባ ንምትእስሳር ወይ ስፐሲፊክ መልሲ ነቶም ዝገለጽካዮም ዓይነት ውሑዳት ኣይኮኑን እውን ኢልካዮም። እወ። መልሲ ንምሃብ፣ ናብ ስነ ፍልጠት ናይቲ ዛዕባ ክንምለስ፣ ናብ ማሕበራዊ ስነ ፍልጠት፣ ሶሻል ሳይንስ ክንምለስ። ንሓደ ሕብረተሰብ ኣብ ሰለስተ ከፊልካ ክትገልጾ ይከኣል። ኣትሊስት ወዲ ሰብ ስጋዕ እዚ ዘለናዮ 21 ክፍለ ዘበን ዘመዝገቦም ሰለስተ ደረጃታት ማለት እዩ። ሓደ እቲ ኣግራርያን ዝበሃል ሶሳይቲ ወይ ኣብ ሕርሻ፣ ካብ ሕርሻ ካብ ዝርከብ ፍርያት ተሞርኪሱ ዝነባበር። እዚ ከምዚ ዓይነት ሶሳይቲ ኣብ ሞር ሃይማኖታዊ፣ ኣብ እምነት ዝያዳ ጥልቕ ዝበለ ኣረኣእያታት ዘለዎ፣ ፌይዝፉል ኮይኑ ትረኽቦ። ብዛዕባ ሊተረሲ ድኹም ብቕዓት ትረኽበሉ። እዚ ማለት ወላ ኣብቲ ኣተሓሳስብኡ እውን ድኹም ብቕዓት ማለት እዩ። ኣብቲ ዝዛረቦ ይኹን ዝጽሕፎ፣ እዚ ኣብ ትምህርቲ እውን ብሰፊሑ ዝግለጽ ዛዕባ እዩ። ምኽንያቱ ምስ ኢንዱስትሪን ምስ ቴክኖሎጂን ዝተኣሳሰር ሶሳይቲ ስለ ዘይኮነ ወይ ህይወቱ ምስኡ ስለ ዘይተኣሳሰር። ካልኣይ ኢንዱስትሪያዊ ዝበሃል፣ ካልኣይ ክፋል እቲ ኢንዱስትሪያዊ ዝበሃል ሕብረተሰብ እዩ። ኢንዱስትሪያዊ ዝበሃል ሕብረተሰብ ራሽናል ኮይኑ ትረኽቦ ኣብ ኣረኣእያታቱ፣ ኣብቲ ዝድግፎን ዘይድግፎን፣ ኣብቲ ዝዛረቦን ዘይዛረቦን። ምኽንያቱ እቲ ስነ ፍልጠታዊ ገስጋሱ ነዞም ነገራት ብግቡእ ንኸስተውዕል ስለ ዝሕግዞ፣ ንኸምዕብል ስለ ዝሕግዞ። ኦኬ። ሳልሳይ እቲ ርእሰማላዊ ወይ ካፒታሊስት ዝበሃል ሶሳይቲ፣ እዚ ኣቶማይዝድ ኢንዲቪጁዋልስ ይርከብዎ ንብሎ ዓይነት ሶሳይቲ፣ which is ኣዝዩ ንቑሕ፣ ካብ ኣዝዩ ንቑሕ ምዃኑ ዝተላዕለ ከኣ ኣንጻር ብጻዩ ዝሰርሕ፣ ኣነ ካብዚ ክበልጽ ኣለኒ፣ ኣነ ካብዚ ዝበለጸ ረብሓ ክረክብ ኣለኒ፣ ኣነ ናተይ ትካል ቢልዮንስ ትሪልዮንስ ከብጽሖ ክኽእል ኣለኒ ኢሉ ዝሰርሕ። ኤርትራ ኣበይ ኣላ እንድሕር ኢልና፣ ኣግራርያን ሶሳይቲ ኢና። ናይ ሕርሻ፣ 80 ካብ ሚእቲ ሕብረተሰብ ኤርትራ ብሕርሻ እዩ ዝናበር። ምንጪ 80 ሚእታዊት ናይ ሕብረተሰብና ሕርሻ እዩ። ትምህርቲ ተሰሪሕሉ ይበሃል። ነዊሕ እዋን ትምህርቲ ትምህርቲ ተባሂሉ ጎስጓስ ንሰምዓሉ ኢና። ግን ትምህርቲ ኣብ ትምህርቲ ምህላው፣ ቤት ትምህርቲ ምስራሕ ጥራሕ ዘይኮነ፣ እቲ ኳሊቲ ናይቲ ትምህርቲ እውን ኣገዳሲ እዩ። እንታይ ዓይነት ኳሊቲ እቲ ትምህርቲ፣ እንታይ ዓይነት ብቕዓት ኣለዎ እውን ኣገዳሲ እዩ። ነዚ ንምንጻር ምናልባት ኣብነት ክህበካ፣ ሩስያ ኣብ ማተማቲክስ ሓያላት እዮም። እቲ ካሪክለም ናቶም ኣብ ስነ ቁጽሪ ኣተኪሩ ስለ ዘጽዕቆ ነቲ ትምህርቲ፣ ሩስያውያን ኣብ ማተማቲክስ ንፉዓት እዮም። ህንዳውያን ኣብ ማተማቲክስ ንፉዓት እዮም። እቲ ኳሊቲ ናይ ትምህርቲ ንምንጻር እዩ። ከምኡ ስለ ዝኾኑ በዓል ጉግሉ፣ በዓል ኣፕሉ ህንዳውያን እዮም ብሒቶሞ ዘለዉ፣ እቶም ዓበይቲ ኩባንያታት ናይ ዓለምና ኣብዚ ሕጂ። ስለዚ ምስዚ ብምትእስሳር ክምልሶ ደሊ፣ if they knew better፣ ዝበለጸ ሪኦም እንተዝኾኑ፣ ምናልባት ርእሶ ሓሳቦም ዶ ምቐየሩ? I don't know። ኩሉ ግዜ ናይ ንቕሓት ሕቶ እዩ። እንድሕር ኣብ ሰብ እንድሕር ኮይኑ እቲ ትምርኮሶ፣ ሰብ ነባሪ ኣይኮነን። ሲስተም እዩ ዝነብር። ሓደ ትሰርሖ ስርዓት ወይ ፋንክሽን እዩ ዝነብር እምበር ሰብ ኣይኮነን ዝነብር። ስለዚ ምናልባት ተራእይዎም ከምኡ ይብሉ ይኾኑ፣ ይብሉ ኢልካ ኣለኻ እውን ኣያምሽው ዝብሉ ከም ዘለዉ። እቲ ከገድስ ዝግብኦ ብዓብዩ ግን እቲ ሃገራዊ ሕቶ፣ ሃገር ኣብ ምንታይ ኣላ፣ ኣብ ከመይ ኣለና፣ ኣብ ፅቡቕ ደለና፣ ኣብ ሕማቕ ደለና፣ ክንገብሮ ዝግብኣና ጎዲሉ ደሎ ወይስ ነተግብሮ ደለና? ፅባሕ ንጎ እውን እቲ ሕጂ ዘሎ ወለዶ ምስ ሓለፈ እኮ በቲ ዝመፅእ ወለዶ ወይ ክኽሰስ ድዩ ወይ ክነኣድ ሓደ ፍርዲ እኮ ኣሎ። ወይ እውን ካብቲ ዝሓለፈ እቲ ሓሊፉ ዘሎ ንሕና ተረኪብናዮ ዘለና ሲ ማዕረ እቲ ዝሓለፈ ዲና ዘለና ወይስ ልዕሊኡ ወይ ከዓ ድሒርና ኣለና? ኣብዚ ኣትዩ ዝዛረብ ክላስ ወይ ክፋል ሕብረተሰብ ክህሉ፣ ክምጉት፣ ክፅሕፍ፣ ፖለቲካል ሊትራቸር ዝበሃል ኣሎ፣ ናይ ፖለቲካ ስነ ፅሑፍ ዝበሃል ኣሎ። እዚ ጠፊኡ ኣሎ ካብ ማሕበረሰብና። እዚ ክምዕብል፣ መብዛሕትኡ እዋን ክዝረብ ንሰምዖ፣ ኣነ ኣብ ዕላማ እየ ኣምን እየ፣ ኣነ ንዕላማይ መስዋእቲ ይኸፍል እየ ዝብል ሰብ ትሰምዕ። ግን እቲ መስዋእቲ ክበሃል ከሎ ነቲ ዕላማኻ ብምድግጋም ጥራሕ ኣይኮንካን ዕላማኻ ተተግብር፣ ክትሰርሓሉ ኣለካ፣ ክትመሃሮ ኣለካ። እቲ ዕላማ፣ ኣብቲ ዕላማ ዘለዉ ጠቐምቲ ነገራት ንህዝቢ ብፅሑፍ ኮሚኒኬት ክትገብሮም ኣለካ። ናይ ኮሚኒኬሽን ስኪል ናትካ ከተማዕብሎ ኣለካ። ብዙሕ መታን ክሰምዖ፣ ብዙሕ መታን ክርድኦ። ከም ዶግማ ጥራሕ እንድሕር ንሓንቲ ሓሳብ ትደግማ ኮይንካ፣ እቲ ሓሳብ ሓሳብ ጥራሕ እምበረይ ካልእ ፋንክሽነሪስ ናይቲ ሓሳብ ተቕርብ ስለ ዘየለኻ ኣብቲ ትደልዮ ክትበፅሕ ኣይኮንካን፣ ክትስጉም ኣይኮንካን። ፃዕሪ ከዓ ይሓቱ። ሕጂ ኣብዚ ስራሕ ኣይተሰርሐን። ኣብዚ ተሰርሐ ክስራሕ ዝግብኦ ስራሕ እቲ ናትና ናይ ኤርትራ እቲ ኤዱኬትድ ዝበሃል ክላስ የለን። ኣብዚ ዝሰርሖ ወላ ሓንቲ ስራሕ የለን። ብኣንፃሩ እቲ ንሰምዖ ዘለና መጠን እቶም ኣግራርያን ክላስ ዝኾኑ እዩ እቲ ፖለቲካዊ ዛዕባታት ክትንከፍ ዝፍትን። መብዛሕትኡ እዋን ከዓ ጌጋ መወዳእታ ትረኽበሉ ወይ ኣብ ጊጉይ ኣገባብ ተመርኪሶም ከካይድዎ ትርኢ ወይ ነቲ ዘሎ ቻለንጅ ዘይምጥን፣ ነቲ ዘሎ ቻለንጅ ሲ ከፋኹስ ይኹን ክምልስ ዘይክእል ኣገባብ ክጥቀሙ ትርኢ። ክህከ የብሉን። ሓደ ሰብ ክትፅዕር ኣለካ ዓይንኻ ጨፈፍ ስጋዕ ዝብል። ሓደ ሓደ እዋን ፖለቲካዊ ዛዕባታት ወለዶታት እዮም ዝሰጋገሩ። ሕጂ ኣብዚ እቲ ክስራሕ ዘለዎ ሓያል ስራሕ ኣብዚ እዩ። ሎሚ ህግደፍ ኣሎ። ህግደፍ ከሎ ድዩ እቲ ለውጢ ክመፅእ ዝከኣል ወይ ምናልባት ሰለስተ ወለዶ እውን ክወስድ ይኽእል እዩ? Who knows? መብዛሕትኡ ሰውራዊ፣ ባህላዊ፣ ፖለቲካዊ ምንቅስቃሳት ወለዶታት ሰገር እዮም። ሩስያ ካብ ናይ ቦልሸቪክ፣ ሚንሸቪክ ጀሚርና እስከ ሕጂ ፑቲን እንድሕር ርኢናዮ እቲ ከይዳቶ ዘላ ፖለቲካዊ ገስጋስ ብዙሕ መድረኻት ዝሰገረ እዩ። ዩናይትድ ስቴትስ ካብ ሚልተን ኪንስ፣ ካብ በዓል ጆርጅ ዋሽንግተን ስጋዕ ሎሚ ባይደን ዘሎ ኩነታት መፂና እንድሕር ርኢናዮ ነዊሕ መስርሕ ዝወሰደ እዩ። It is not ኣብ ሓደ መዓልቲ፣ ኣብ ሓደ ዓመት ወይ ኣብ 10 ዓመት ዝምለስ ሕቶ፣ ነዊሕ ዝወስድ እዩ። እቲ ዝጠልቦ ስራሕ ከዓ ማዕሪኡ ዝኸይድ እዩ። ሓደ ሰብ 40 50 ዓመት ከይደኸመ መፅሓፍቲ ከፍሪ ኣለዎ፣ ሓሳባቱ ክዝርጋሕ ኣለዎ፣ ምስ ህዝቢ ክራኸብ ኣለዎ። እዚ ጎዲሉ ዘሎ። እዚ ስለ ዝጎደለ እዩ ከዓ ከም ትሪኦ ዘለኻ እቲ ዝህሉ ኣቴንሽን ኣብ ውልቀ ሰባት ዝኸውን። ምክንያቱ ሓሳባት እንድሕር ሃሲሶም ውልቀ ሰባት ይደምቁ፣ ሓሳባት እንድሕር ደሚቖም ውልቀ ሰባት ይሃሱ። That's the truth. إذاعة إرينا، صوت مستقل لإريتريا. ናትናኤል ሓወይ፣ ከምዛ ዝሪኣ ዘለኹ ዕላልና ኣብዚ ኣይክዛዝምን እዩ። ተስፋ ገብር ካልኣይ መዓልቲ ክደግመና፣ ምክንያቱ ብዙሓት ነጥብታት እየ ኣብዚ ፅሒፈ ዘለኹ። ንሎማዓንቲ ግን እታ ተዋህበትና ናይ ሰዓት ፕሮግራም ዳርጋ ኣብዚ እናብቅዐት እያ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ከመስግነካ ፈቱ። ትምለሰና ዲኻ ካልኣይ ግዜ? ኤኒታይም ኣብ ዝፀዋዕኻኒ ፀገም የለን። ኦኬ፣ ኦኬ። ምክንያቱ ብዛዕባ እዚ ዝካየድ ዘሎ ቃልሲ ናይ በዓል ብርጌድ ንሓመዱ ኩሉ ነጥብታት ኣብ ፅሒፈዮ ስለ ዘለኹ ሕጂ ምሳኻ እናዕለልኩ፣ ካብዚ ዘለካ ርእይቶታትን ትፅቢታትን እውን ክትገልፀልና ክንፅበ ኢና ማለት እዩ። ኦኬ፣ ፀገም ኣይኮነን። ናትናኤል ሓወይ፣ ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለወታን thank you for your time። ፅቡቅ ግዜ ኣብ ኬንያ ተሕልፍ ክትህሉ ከዓ ዘለኒ ተስፋ ወሰን የብሉን። ሓላላት ንሎማዓንቲ ተዳልወልኩም ቃለ መሕተት ምስ ሽኮሪኖ ሓውና ናትናኤል እስቴፋኖስ እዚ መስል ነይሩ። ኣብ ዝመፅእ ዘሎ ካልኣይ ክፋል ሒዝና ክሳብ ንመፀኩም ብሩኽ መዓልቲ።